እዩ እስካዕ ሕዚ ሰላም ገይሩና ዘሎ ባይዘ? እምዶ እዩ ጠጠው ኢሎም ክሓሱ ገይርዎም ዘሎ? እምዶ እዩ ሓደ ግዜ ኣዳማ ሓደ ግዜ ደብረ ዘይት ተእክቦም ዘሎ? ሓደ ግዜ ህዳሴ ግድብ እናኸዱ ዓወጥወጥ ዘብሎም ዘሎ፣ ዘለፋልፎም ዘሎ ከም ማጨለት እምዶ እዩ? እንድሕር እቲ ቪድዮ ሰሚዕኻዮ እኳ ኢደይ ከባላሽው ኣይደሊን እየ ኢሉ፣ እቲ ቪድዮ ድሕር ሰሚዕኻዮ ማለት ካብቲ ቪድዮ ሰሚዕኻ። ኣታ ኣነ ሱዳናዊ ናይጀርያ ኣይኮነን። ምስቶም ናይጀርያውያን ኢልኩምሲ ኣይትለኩሙና። ሎማዓንቲ ክትመጽእ ከለኻ ካብ ገዛሲ ክንደይ ቀያሕቲ መኪና ርኢኻ ኢልዎ። እንድዒ ክንደይ፣ ሓንቲ ዶ ርኤ ክልተ ዶ ይኾና ኣብቲ ስቶፕ ኣብ ትራፊክ ላይት ገለ ገለ ኢልዎ። ኦኬ እሞ በቃ ጽባሕ ክትመጽእ ከለኻ ግን ዝረኣኻየን ቀያሕቲ መኪና ቆጺርካየን ምጻእ ኢልዎ። ንብረተይ ነታ ትግርኛ ዝበሃሉ ዓሌት እየ ዝፈቕደላ ኣነ እታ ንብረተይ ማለት እዩ። ሰብ ሸላክ ክትጭክን መዓትኻ። ኣነ ጨካን ኣይኮንኩን እያ፣ ጎጆ ጎጆ ከማኻ ጨካን ረሳሕ። ኣነ ጨካን ኣይኮንኩን፣ ኣነ ብዘይ ሓሰብኩ እየ ጎዲኤ። ዋ፣ እሞ ከም ጌርካ ትጎድኣ። ሎሚ ንብዙሕ ሰብ ዘሰንበደን ዘፍርሐን ጉዳይ ናይ ወርሒ ኮይኑ፣ እታ ንፈልጣ ጽብቕቲ ወርሒ ከምዚ ትርእይዋ ዘለኹም ደም ትመስል ብቐይሕ ቀለም ተሸፊና ኣብ ዝተፈላለየ ከባቢታት ተራእያ ምዃና እዩ። ኣብ በዓል ኢትዮጵያ፣ ኤሜሬትስ፣ ደቡብ ኣፍሪቃ፣ ኣብ ብዙሓት ሃገራት ኣፍሪቃ ሎሚ ተራእያ ማለት እዩ። ብዙሕ ሰብ ድማ ፈሪሑ፣ ምስ መወዳእታ ዓለም ገለ እውን ከተሓሕዞ ውዒሉ ማለት እዩ። ከምዚ ዓይነት ፍጻሜ ስሕት ኢሉ ዘጋጥም ኮይኑ፣ ብዛዕባ እዚ ጉዳይ ደማዊት ወርሒ ሓደ መዓልቲ ዓወት ኣረጋይ ኣብ ፌስቡክ ካብ ዝጸሓፎ ጽሑፍ፣ ኣብ ታሪኽ ኣህዛብ ንደማዊት ወርሒ ዝተፈላለየ ትርጉም ይህብዋ ነይሮም። ኣብ ባህልና ሓጢኣት በዚሑ ክበሃል ንሰምዕ ኢና። ኣብ ቻይና ድማ ድራጎን ነኺስዋ ነታ ወርሒ ይበሃል። ኣብ ከም በዓል ህንዲ ስድራ ቤታት ካብ ገዛ ኣይወጻን እየን፣ በሊሕ ነገር ምሓዝ ኣይፍቀድን፣ ስለ ዝኾነ መግቢ እውን ኣይስራሕን እዩ። ኣብ ደቀባት ኣውስትራልያ ከም ቁርስስ ምሸት ይረአ፣ ሕማም ከይላባዕ እውን ይፍራሕ። ኣብ ጥንታዊ ኢንካ ከም ቁጥዐ ፈጣሪ ይረአ። ደማዊ ወርሒ፣ ጸሓይ፣ መሬት፣ ወርሒ ኣብ ሓደ መስመር ክኾና እንከለዋ፣ መሬት ኣብ መንጎ ጸሓይን ወርሕን ኣትያ፣ ናብ ወርሒ ክኸይድ ዝነበሮ ብርሃን ኣብ ትዓግተሉ እዋን ዘጋጥም ተርእዮ እዩ። ቀጥታ ኣብ ወርሒ ዝኸይድ ዝነበረ ብመሬት ክኽልከል እንከሎ፣ ልክዕ ከም ኣብ ዕራርቦ ጸሓይ ዝረአ ዝተዓጽፈ ብርሃን ቀይሕ ብርሃን ፈጢሩ ኣብ ባይታ ወርሒ ይዓልብ እሞ ወርሒ ቀያሕ ኮይና ትረኣየና ብምባል እዩ ጽሒፍዎ ዘሎ። ብዝኾነ ናትኩም ርእይቶ፣ ናትኩም ሓሳባት ኣብዚ ጉዳይ ዘለኩም ድማ ሃቡ ኢኹም። ኣብ ቦታ ኮመንት እውን ዝሰኣልኩማ ሰባት ተለኹም፣ እታ ወርሒ ከመይ ከም ዝነበረት ኣከባቢኹም ኣብ ቦታ ኮመንት ኣቐምጥዋ ኢኹም። ኣብ ጀርመን ኣብ ኤውሮጳ እኳ ሎሚ ኣይነበረን ማለት እዩ። ነዚ ቪድዮ ላይክ ኣይትረስዑ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። እዚ እልፊ ዘይጠቕሙ ገለ ጀልፋፍ ንጀልፋፍ ገለ መለ ስኢሎም ሓርፋፍ ንሓርፋፍ ከምጻሉ ኣይደልን እየ ይብለኩም ኣለኹ። ኣነ ካብ ናይጀርያ ምምርዖ ማለት እዩ ሓሙሽተ ግዜ ተመርዕዩ ዝተፋትሐ ሰብኣይ፣ ትግርኛ ዝዛረብ ወዲ ማለት እዩ ከምጻሉ ይሕሸኒ። ወላዲተይ ኣነ ኣቦይ ብኣይ ክሓፍር ኣይደልን እየ ንሃይም። ስድራኻ ማለት ሲ ምሻሎ ማራ እዮም ዝስምዖም፣ ብጣዕሚ እዩ ዝስምዖም። ኣነ ኸዓ ፋዘረይ ኮሪዑ ብኣይ ክኸይድ ደኣ እምበር ብኣይ ርእሱ ከድንን ኣይደልን እየ። ጥቕላላ ንሃይም በቃ ኔቨር። ኣነ ተኽኢለ ኣቦይ በቃ ምሻሎ ከምቲ ንሱ ዝደልዮ ክኾነሉ እየ ዝደሊ። ኔቨር ኣነ ናብ ናይጀርያ ዘይከይድ። ወላ ምሻሎ ናብኡ ክኸይድ እንተሓሲበ ኸዓ ክሳደይ ባዕለይ ብኻራ የጥፋ። ጥቕላላ ኣነስ በቃ እቶም ዝወለዱኒ ስድራስ ኩርዓት ብኣይስ ኮሪዖም ክነብሩ እየ ዝምነየሎም። በቃ ከምኡ እየ ዝምነ ኣነ። ከሕፍሮ ኣይደልን እየ። ንዓይ ከምቲ ዘዕበየኒ ከርተት ኢሉሲ ኣነ ኸዓስ ፍረ ጻምኡ። በቃ ተመሪዐ ሓዳረይ ገይረ ከማይ ሓወይ በቃ ሸናዕ ኢለ ካብ ዳስ ክወጽእ ከለኹ ኣቦይ ብጎነይ ዕልል እንዳበለ ከውጻኒ እየ ዝምነ። ከምኡ እየ ኣነ ነቦይ ክርእዮ ዝደሊ። ኔቨር ከሕፍሮ ኣይደልን እየ፣ ክሳዱ ከድንኖ ኣይደልን እየ። ተኽኢለ በቃ ልዕሊ ዝግብኦ ከኽብሮ እየ ዝደሊ። ኖ፣ ዶንት ከምዚ ምግባር። I'm ፈርሕ ኣለኹ፣ ይፈርሕ። I'm እንታይ በሃል ፈርሕ ኣለኹ ብእንግሊሽ? ኖ ጉድ። ድዩ ዋላ እዝነ እዩ? ዋ፣ ካብ ናይ ኣርሴማ ዝዓቢ ጡብ ሒዙ መፂኡ፣ ብዚ ንዓይ ርእሰይ ክሕመኒ። ጓል ኣንስተይቲ ኣደይ ትፈትውን እያ፣ ሓማት ኣይትፈትዋን። እሱ እኮ ሓማትካ ዝሕጽኖት እኮ እሱ እኮ እዩ እቲ ቀንዲ ትርጉም። ረዲእካ እንዳ? ሓማት ኣይትፈትን? እዚ እዎ፣ ምስ ሓማት ጽብቕቲ ሓማት ትግበረልካ ዝበሃል እኮ፣ ስፔሻሊ ጓል ኣንስተይቲ፣ ምስ ሓማትን ማዘርካን ምስቲኣ ሰበይትኻ እኮ ኩሉ ግዜ ጸገም እዩ። በርከ እቲኣ ጓል ኣንስተይቲ ጓል ስለ ዝኾነት እያ ምሻሎ ትሕልዋ። ንወደይ ከምዚ ከይትገብሮ በርከ ነብሳ ስለ ትፈልጥ፣ ንሳ እውን ከምኣ ነይራ እያ፣ ኣብ ሓቂ እንድሕር መጺኡ። ኣዴኻ ስለ ዝኾነት ንወደይ ከይትቕድሮ ትጽዓር። እዎ፣ በርከ ጓል ይፋለጣ እየን፣ ከመይ ይፈታተና። ክትፍትነካ ከላ ኣዴኻ ይርዳእ እዩ። ወዳኻ ኣሕሊፋ ኣይትህብን እያ፣ ግን ኣዴኻ ከኣ ከምኣ ጓል ነይራ እያ ቅድሚ ሕጂ። ተረዲእካኒ? ብኸምኡ እየን እኮ ደይሰማማዕ። ዋው፣ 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 ዋው። ተረዲእካኒ? ሕጂ ኣብዚኣ ምሻሎ እዚኣ ከባድ እያ። እዚኣ ክትሰግራ ኣነ ናይ ብሓቂ ኣብ ህይወተይ ድኸበደት እንድሕር ኣላ፣ እሞ ከኣ እንታይ ትቐንዲ? ምስ ተፍቅሮ ሰብ እንድሕር ኮይኑ፣ እታ ጓል ተፍቅራ እንድሕር ኮይንካ፣ ነቲኣ ግደፊ ከይትብላ ክትገድፋ ኣይትኽእልን ኢኻ። ተፍቅራ ኢኻ። ትደልያ ካብ ህይወትካ፣ ኣደ ደቅኻ ክትኮን። በቲ ከይትምለስ ኣዴኻ፣ ኣዴኻ ዝትክእ ወላ ሓደ ሰብ የለን። ኣዴኻ ትንክፍ ወላ ሓደ ኣይደልን እያ። የለን። ዋ፣ ከመይ ገይሩ? ድሕሪ ኣደ ወላ ሓንቲ ምድጋም የለን። ሸውዓተ ሸሞንተ ሰባት ኳርቴሎ ኮይንካ ተኣሲርካ ክትሓድር ትኽእል ኢኻ። ኣወዳት ጥራይ ኣብ ርእሲ ርእሲ 2 ዓመት 3 ዓመት ክትከይድ ትኽእል። ኣተና ክፍል እናበልካ እንዳተቓጣቐጥካ ዲኻ እንዳተፋቐርካ እንዳተኾላለስካ፣ ደቂ ኣንስትዮ ግን ክልተ ክነብራ ኣብ ሓደ ገዛ ዓቐበት እዩ። እዚ እንታይ እዩ? እሳተን ሕማቓት ኮይነን ኣይኮነን። ሕጊ ተፈጥሮ እዩ፣ ሕጊ ተፈጥሮ። ናይ ኣምላኽ በቃ ውህብቶ ፈጣሪ ዝሃበ። እዚ ተፈጥሮ እዩ። በርከ ደቂ ኣንስትዮ ብውሽጠን ቀናኣት እየን። ከም ዝብለካ ዘሎ ውሕስነት ትደልያ። በርከ ጓል ምስኣ እንድሕር ኣላ፣ ከምኣ እያ፣ ድኽምቲ እያ። ድኽምቲ ምዃና እኮ ትፈልጥ እያ እኮ። ተረዲእካኒ? ድኽምቲ ምዃና ጽቡቅ ገይራ እያ ትፈልጥ። እቲ ጸገም እንታይ እዩ? እቲ ሰብኣይ ዓቕሚ ከም ዘለዎ እዩ ደይፈልጥ። ዓቕሚ ኣለዎ የብሉን ኣይፈልጥን። እሱ እዩ እቲ ጸገም። እሳ እያ ክብለካ ደሎ። እዚኣ እታ ዝዓበየት ፈተና ማለት እዩ። I don't know ናትካ ከኣ እታ ዝዓበየት ፈተና ከመይ ነይራ እንዴ? እኒ ጣጣ ይሓኹረክን ይረዓ። ብዕራይ ናይ ጋሽ ባርካ ኣብኣ ዘሎ ከኣ ስኢድ። ምስ ብዕራይ ዘይዛረብ ኣነ ክፍምስ ክደሊ ከለኹ ኣይትኸዱ። ገለ ዓፋሪ። ክመጻካ ዶ ባሕሪ ተሳጊረ፣ ክመጻካ ዶ ወይስ ፍትም ኢለ፣ ክመጻካ ዶ ባሕሪ ተሳጊረ፣ ክመጻካ ዶ ከም ዕፎይ በሪረ፣ ለለለ፣ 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 ለለለ። ኣዱንያ ናዱንያ፣ ካላስ ከሊና። ኣይ ኾዳዕ ኾዳዕ ንሳናስ ካርባን፣ ኣይ ኾዳዕ ኾዳዕ ንሳናስ ካርባን፣ በዚ ዶ ሓሊፋ ሳን መሓዛን፣ በዚ ዶ ሓሊፋ ሳን መሓዛን፣ ኣዱንያ ናዱንያ ካላስ ከሊና። ኣብ ጸምጸም በረኻ ንበይነይ ኮፍ ኢለ፣ ንበይነይ ኮፍ ኢለ ክሓስብ ጀመርኩ፣ ላላላላላ፣ ንዓኻ ዘኪረ። ኣብ ጸምጸም በረኻ ንበይነይ ኮፍ ኢለ፣ ንበይነይ ኮፍ ኢለ ክሓስብ ጀመርኩ፣ ላላላላላ፣ ንዓኻ ዘኪረ። ሻላላላላ፣ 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 ሻላላላላ። ጽምዶ እዩ እስከ ሰላም ገይርና ዘሎ፣ ባይ ዘ ወይ። ጽምዶ እዩ ጠጠው ኢሎም ክሓሱ ገይርዎም ዘሎ። ጽምዶ እዩ ሓደ ግዜ ኣዳማ፣ ሓደ ግዜ ደብረ ዘይት ዘእክቦም ዘሎ። ሓደ ግዜ ህዳሴ ግድብ እናኸዱ ዓወጥወጥ ዘብሎም ዘሎ፣ ዘለፋልፎም ዘሎ ከም ማጨለት ጽምዶ እዩ። ጽምዶ እንተነኺኦምዋ ሓዊ ከም ዝኾነት፣ ጽምዶ እንተነኺኦምዋ ኣራት ኪሎ ወንበሮም ከም ዝተነቓነቐሎም ስለ ዝፈለጡ እዮም። ስለዚ ብሓደገ እቲ ዝብለካ ዘለኹ ናይ ሰሜን ሓይሊ ምጥፋእ ድሌት ኣሎ። ወንበሮም ውሑስ ምግባር ድሌት ኣሎ። እቲ ናይ ኢኮኖሚክ ክራይሲስ፣ እቲ ናይ ዓረብ መሬት ናይ ውክልና እውን እኒሄዎም፣ ዶላር እዩ ዝወሃብ ዘሎ፣ ቀልጥፍ እባ ፈጽም ይበሃል ኣሎ። ዞስ ኦል እውን ድሌት እኒሄዎም ብሓደገ። ብሓደገ ከዓ እታ ጽምዶ ኮነ ወቢላ ሒዛቶ። እቶን ቀደም እታ ጽምዶ ሻዕብያ እንተበልዋ፣ ብዛዕ እንተበልዋ፣ ብዛዕ እንተበልዋ እያ። መድሓኒታ ጽምዶ እያ። እንታይ ንግበር ተልካኒ? መድሓኒታ ጽምዶ እያ። ፈውት። ምስ ዓሶ ዘይተላመደት፣ ምስ ኣሜራ ዘይተለማመደት፣ ስቕ ኢላ ውሑጥ ምስ ኣበልካያ ፈውት ተብል። ንብልጽግና ኩርሚም የቢላ፣ ኣራት ኪሎ ከፍ ተብሎ ጽምዶ እያ። ጽምዶ እያ። ጽምዶ ክብለካ ከለኹ ግን ክፈጥን ኣሎ፣ ኣሪሩ ክብርኽ ኣሎ። እቲ ኦፖርቹኒቲስ ኣብ ኩሉ እዩ ዘሎ። ሕጂ ኣበይ ኦፖርቹኒቲ ትርኢ እዩ እቲ ዘረባ። ምሽ፣ ሬድ ካር ቲዮሪ ዝበሃል ኣሎ፣ ናይ ቀያሕ ማኪና ቲዮሪ። ሓደ ኣሳሒኡ ንሓደስ እንታይ ይብሎ? ሎማዓንቲ ክትመጽእ ከለኻ ካብ ገዛሲ ክንደይ ቀያሕቲ ማኪና ርኢኻ ኢልዎ። እንድዒ ክንደይ፣ ሓንቲ ዶ ርኤ፣ ክልተ ዶ ይኾና ኣብቲ ስቶፕ፣ ኣብ ትራፊክ ላይት ገለ ገለ ኢልዎ። ኦኬ፣ እሞ በቃ ጽባሕ ክትመጽእ ከለኻ ግን ዝረኣኻየን ቀያሕቲ መኪና ቆጺርካየን ምጻእ ኢልዎ። ሕጂ ክምለስ ከሎ ንጽባሒቱ ቆጺሩ ቆጺሩ ሽዱሽተ ማኪና፣ ሎማዓንቲ ሽዱሽተ ቀያሕቲ ማኪና ርኤ ኢልዎ። ኦፖርቹኒቲ ከኣ ከምኡ እዩ። ኦፖርቹኒቲ ኣብ ኩሉ እዩ። እታ ቀያሕ ማኪና እኮ ኣብኡ ነይራ እያ፣ ቅድሚኡ ነይራ እያ። ንሱ እዩ ዘይርኢ ነይሩ። ክጥምት ምስ ጀመረ፣ ነታ ቀያሕ ማኪና ኢሉ ክጥምት ምስ ጀመረ ግን፣ እታ ቀያሕ ማኪና ኣብኡ ከም ዘላ ርእዩ ማለት እዩ። ሕጂ ኦፖርቹኒቲ ኣብ ህይወት ኣብ ኩሉ እዩ ዘሎ። ኣብ ኣፍሪቃ ይሓይሽ፣ ኣብ ኤሮፓ ይሓይሽ ኢልካ ኮንክሉድ ትገብሮ ኣይኮነን። ኩሉ ናቱ ጽቡቕ ኣለዎ፣ ሕማቕ ከኣ ኣለዎ። ሕጂ ንኣብነት ብናተይ ተመክሮ ክመጽእ፣ ኣነ ካናዳ ምስ ከድና፣ ከምዚ ኣብኡ ዝጸንሑ 30 ዓመት ዝገበሩ ሰባት ነይሮም። ገለ ገለ ነገራት ምሽ ፍትን፣ ኣታ ግደፍ ባ ሪስክ እኮ እዩ። ሓንሳብ ተተባላሽያ እታ ሽምካ ካልኣይ ግዜ ክትዕርያ ኣይትኽእልን እያ። ገለ ኢሎም ኦሬዲ እቲ ኣቐዲሞም ዝተለማመዶ እቲ መንደቕ ስለ ዝነደቆ ክዓቢ ይክእልን እዩ። ሕጂ ኣብ ካናዳ፣ ኣብዚ ዓዲ ሰብ ዘይኮነ ክትህብትም ኣይትኽእልን ኢኻ፣ ክትዓቢ ኣይትኽእልን ኢኻ፣ ገለ ብል። ዋ፣ ደሓር ሓሲበ ስርእዮ ነይረ። ዋ፣ እሞ እንታይ ደኣ ደቂ ሶርያ እንተኾይኖም ህብትም? ሓራይ ምናልባት እቶም ካናዳውያን ንሕና ስደተኛ ኮይና ምስቲ ወዲ እታ ሃገር ክንወዳደር ኣይከኣልናን ንብል ንኾን። ተረዲኻኒ? እቲ ምኽንያት ግን እንተኾይኑ ደኣ እቲ ወዲ ካልእ መዓት ሶርያውያን ሃብታማት ኣለዉ። መዓት የመን ሳክሰስፉል ናይ ሬስቶራንት ቼን ዘለዎም ኣለዉ። ሊብናን ኣለዉ፣ ናይ ማኪና ዲለርስ፣ ናይ ፋርማሲ ዝሰርሑ ኣብ በዓል ካናዳ ማለት እዩ። ናይጀርያውያን ኣለዉ፣ ናይ ማኪና ኤክስፖርት ንፉዓት፣ ናይ ስፔር ፓርት ዝገብሩ። ደቂ ዩክሬን ኣለዉ፣ ናይዚ ናይ ቢልዲንግ ማተርያል ንፉዓት ዝኾኑ። ሕጂ እቶም ደቂ ካልእ ደኣ እንታይ ኮይኖም እዮም? እቲ ፍልልይ እንታይ እዩ ተኢልካ፣ እቲ ዓይነት ዝስደድ ሰብ ካብኦም ወላ እቲ ነጋዳይ ይስደድ ነይሩ። ሕጂ እቲ ናትና ትካል እንታይ ዩኒክ ክገብሮ መሲልካ? ኣብ ኣፍሪቃ ጥራይ ዘይኮነስ ኣብተን ሪስክ ማርኬት ዝበሃላ ናይ ኣፍሪቃ፣ ፍሮንቲየር ማርኬት ዝበሃል ናይ ኣፍሪቃ ኢና ንሰርሕ። ሳውት ሱዳን፣ ኮንጎ፣ ሰንትራል ኣፍሪካ ሪፓብሊክ፣ ኒጀር፣ ቻድ፣ ላይበርያ። ሕጂ እቲ ጂኦግራፊካሊ ሎኬት ኮይናያ ዘለና ንሰርሓሉ ሃገራት ባዕሉ ቻሌንጅ ዝህበካ እዩ። ኣሜዚንግሊ፣ ኣብኣ ዝገበርናዮ ካብ ዝገርመካ፣ እቲ ባትሪ ሊቲዩም ባትሪ ስለ ዝኾነ ብኣየር ኤርሊፍት ክኸውን ኣይክእልን እዩ። ብትራንስፖርት ከዓ ንገብሮ ኣይንኽእል ኢና። ድሕሪ ክልተ ወርሒ ናይቲ ኲናት እቶም ክላይንት UN ንስኻትኩም ስርሕዎ ጥራይ እምበር ብዙሕ ኣየገድስን እዩ፣ ንስኹም ከም ድላይኩም ጌርኩም ወድዎ ብሉና። ሕጂ ከይንውድኦ እቲ ሃገር ኣብ ዝተፈላለየ ናይ ጸጥታ ሽግር ስለ ዝነበረ ብመኪና ክትከይድ ኣይትኽእልን ኢኻ፣ ክንድኡ ክቡር ኣቑሑት ሒዝካ። እታ ዝነበረት ኣማራጺ ብኣየር ኢኻ ክትከይድ። ሓደ ወዲ ዩክሬን ዓርከይ ነይሩ፣ ኣየር ፓይሎት ዝዝውር ነበረ። እንታይ ይብሎ? ከምዚኣ ከምዚኣ ኣላ ስራሕ፣ ክንደይ ኢኻ ትኸፍል? ክንድዚ። እሞ ዳብል ክህበካ፣ ነዚ ንብረት ተሰኪምካ ክትከይድ ትኽእል ኢኻ። ዴንጀር ጉዲ ኣብ ኣየር ክስቀል ኣይግብኦን እዩ፣ ግን ከመይ የዋጸካ ድዩ? ጸገም የለን ንዓና ይብለኒ። ሕጂ ግን ታሕቲ ኢና ክንበርር ዘለና። ምኽንያቱ ፕሬሸር ክቕበል ኣይክእልን እዩ እቲ ባትሪ። በቃ ልክዕ ከም ዑፍ ታሕቲ እንዳበረርና ኢና ከይድና። በቃ ኤኒወይ በታ ኣሜዚንግ ዝኾነ ስራሕ እዩ ነይሩ። ህይወትና ከዓ ኣኽፊልና ማለት እዩ። ምኽንያቱ እቲ ኣየር ክትኮስ ይኽእል እዩ ኣብኡ ከለካ ኣብቲ ውሽጢ። ዴንጀር ጉዳይ ኣይፍቀድን እዩ። ካብ ሽዑ ከዓ ፓኬጂንግ ንዕኡ ዝኾን ፓኬጂንግ ኣይተሰርሐን ነይሩ 2016። ኤኒወይ ደሊቨር ጌርናዮ። USAID ብጣዕሚ ተሓጒሶም፣ ኣብቲ UN ክረዲት ረኺብና። ካብኡ ንደሓር ግን ካብዚ ንደሓር ክልተ ግዜ ተፈቲና ስለ ዝኾንና እቲ ናትና ማርኬት ዳይቨርሲፋይ ክንገብሮ ኣለና ብዝብል ንዩጋንዳ መጀመርታ ብራንች 2016 ከፊትና። ዩጋንዳ ምስ ከፈትናዮ ከዓ ምስ ረኣናዮ እዚስ ዱፕሊኬት ክንገብሮ ንኽእል ዓይነት ስራሕ እዩ ብምባል ከዓ ብሩዋንዳ ጌርና ቀስ ኢልና ኮንጎ እንዳገበርና ከዓ ናብዚ ሕጂ በፂሕናዮ ዘለና ደረጃ ኣብ 15 ሃገራት ከባቢ ፕሮጀክት ከዓ ኣብ 35። ኦይ፣ ሸላ ዓርከይ፣ ኣታ እቲ ቀደም ኣነ ሸላ ዓርከይ ምስ በዓል ዴብ፣ ምስ በዓል ሰገን ኣርሲ ክትዕልሉ ከለኹም ቀደም ብጣዕሚ እየ በቃ ዝዝክሮ ሸላ ዓርከይ ኩሉ ግዜ። እቲ ሓደ ግዜ ልሒሰላ እንደ ገለ ክትብለኒ ከለኻ ቆራፅ ላስጋ። ሸላ ዓርከይ እኮ ድፍረት እኮ ምሳኻ ዘሎ። ትማልስ ከዓ ደይ ክልክመካ ግደፍ ትብለካ ነራ። ቁራፅ ቆሪጦም ሰዶምካ ዶ? መሊኣ እንታ? ሰገን። ልክመካ እየ። እወ፣ ቀትለካ ትብለካ ነራ። ዋ፣ ቀተልያ፣ ደቂ ጎልጅ ከማን ምሳይ እኳ እዮም ዘለኹም። ደቂ ሓባ፣ ደቂ ሓትና ምሳይ እዮም ዘለኹም። ናበይ ትቀትል እንዳ? ፍቕራ እንዲኻ ምንጥል ኣቢልካያ ከኣ፣ ናትካ ከኣ ንሸላ ኣንታ ዓርከይ። ኣነ ጎዳኢ ልቢ እየ፣ ጎዳኢ ልቢ እንዲ። እ? ዋ። ኣነ እኮ ዘይሓሰብኮ እየ ዝጎድአኒ ሰብ። ሸላ ግን ክጭክን መዓትኻ። ኣነ ጨካን ኣይኮንኩን እያ፣ ጎጆ፣ ጎጆ፣ ከማኻ ጨካን ኣይኮንኩን፣ ረሳሕ። ና ጨካን ኣይኮንኩን፣ ኣነ ብዘይሓሰብኩ እየ ጎዲኤ። ዋ፣ እሞ ከም ጌርካ ትጎድኣ? ኣነ ያው ብዘይሓሰብኩ እንዳለ። ጎጆ፣ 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 ስቕ በል በቃ፣ ስቕ በል በቃ፣ ብዘይሓሰብኩ ጎዲኤ ሰብ፣ ጎዲኤ። ቀይዲ በተኽ እኮ ኢኻ። ዋ። ቀይዲ በተኽ፣ ኣበይ ቀይዲ በተኽ? እ? ኣበይ ቀይዲ በተኽ? ሸላ እኮ ኣፍካ ናይ ምልሓስ ጥራይ እኮ ዝመስል። ትፈልጥ ኢኻ ሸላ ዓርኪ? ኣታ ያው፣ ያው፣ ያው። እንታይ ኢለኒ ዘሎ? ኦይ! ኣታ ጎጆ ጃና ትሬን ኣላ። ኣይ ሸላ ዓርኪ ለማዓቲ። ኣይ ሸላ ዓርኪ ታዲያ። ወዲቕላ ኢኻ፣ ዘይድሕክና እሞ ሸላ ዓርከይ ናይ ቀደም እያ። ኣነ ሸላ ዓርከይ እዚ። ኣንታ ሰራቂ ቁምጣ፣ ሰራቂ ቁምጣ። ኦይ፣ ሰላም፣ ሰላም፣ ከመይ ትኾኑ? ሓቡሽ፣ ሰላም ድዩ? ኣታ እንታይ እዩ ዓዝቢ ድዩ? ኣቶ ሰባት፣ ኣታ ሓደ ሱዳናዊ፣ ናይጄርያ ኣይኮነን። ምስቶም ናይጄርያውያን ኢልኩምሲ ኣይትለኩሙና፣ ኣቱም ፕሊስ፣ ኣቱም ፕሊስ ኣይትለኩሙና፣ ሱዳናዊ እንደ። ትግርኛ ዝዛረብ ሰብ እዩ እንደ። ምሻሎ፣ ምስቶም ናይጄርያ ለክምኩምና፣ ኣቱም ሰብ። ሓደ እንታይ ኢሉኒ እስኪ? ዋ፣ ኣታ ንስኻ ናይጄርያዊ እዚ ትግርኛ ተዛሪብ ኢልካ እዚ ነዞም ኣዋልድና ኩላ ክትወስደን፣ ዋ፣ ኣታ ወሪድኒ፣ ወሪድኒ ወዲ ሽኽ። ኣታ ተወሲደ እንዳ ኩሎም መጠርነፍኩዎም ጽያ ክቤላ ነይሩ እያ። ኣበይ ደኣ እሞ ንዓና ደኣ፣ ኣታ ወሪድኒ እንዳ ንዓና ሲ። ዘይናትና ኣይትሕውዳ በጃኹም። ኣነ እኳ ሓንቲ ሕቶ እንድየ ንሸዋይነሽ ሓብተይ ክሓታ ደልየ። እንድሕር ደኣ ኣብ ሓዳር ነይሮም ኮይኖም ንምንታይ እዩ እቲ ዘምጽኣ ገንዘብስ ንምንታይ እያ መሊሰሉ ትብል ዘላ? ከመይ ኢሎም ድዮም ዝነብሩ ነይሮም መጀመርያ? ሓዳር እንድሕር ነይሮም ከዓስ፣ እቲ ወዲኸ ብኸመይ እዩ መሓዛኺ ኮይኑ? ኣብ ምንታይ ኢኹም ትፋለጡ? ኦኬ። መልሲ ስማይንሽ ንዓኺ እዩ ዝሕቶ። ኦኬ። ንሰብኣይ ንባርቾሲ ብኸመይ መሊሱ? ኣብ ሓዳር እንድሕር ነይርኩም እስካብ ሕጅስ ስለምንታይ መሊስክሉ? በዓል ኪዳንኪ ደይኮነን እዩ? ስለምንታይ ገንዘብ ክትመልስሉ ተገዲድኪ? ካልኣይ ከ እቲ ናይጀርያ ሲ ብኸመይ መሓዛኺ ኮይኑ ዝብል ሕቶ እዩ ቀሪቡ። መሓዛ ኣብ ዝኸድክዮ ቦታ ምስ ዝኾነ ዜጋ መሓዛ ክትኮኒ ትኽእሊ ኢኺ ማዕረ። ግድን ኣይኮነን ናይጀርያ ዋላ ሓበሻ ኢልኪ ክትገድፍዮ ማለት እዩ። ምሕዝነት ኖርማል እዩ ኣብ ዝኸድክዮ። ዳሕራይ ከኣ እሱ ጎረቤትና እዩ ማዕረይ። ተረዲኽኒ ኣለኺ? ካልኣይ ከኣ ብዛዕባ ገንዘብ ከኣ ብዙሕ ኣይኮናን ኢና። ኣብቲ ውሽጢ ላይፍ ኣነ ንሱን ብዙሕ ኣይኮናን ኢና። ናይ ገንዘብ ሕቶ ስለ ዝገበረ ናይ ምምላስ ተኽእሎ ከኣ ገይረ ማለት እዩ። ኦኬ፣ ግልፂ ኮይኑለይ። እሲ ቆልዑ ስለ ዘለውኩም ብሓደ ትነብሩ ነይርኩም ስለ ኢልኩም እምበር፣ ክትነብሩ ከለኹም ነንበይንኩም ኢኹም ትነብሩ፣ ነናትኩም ፈሊኹም ነይርኩም ኢኹም ማለት እዩ። ኣዎ። ኦኬ፣ እታ ሕቶይ እዚኣ ነይራ፣ ግልፂ ኮይናትለይ ኣላ። ኦኬ። ምሻ ዶ ነቲ ሰብኣይ ከዲ በዓል ቤት ከሲስዎ ዶ ወይ ክሲ ቀሪቡሉ ዶ እንድሕር ንሱ ዘይበዓል? እቲ በዓል ቤተይ ድዩ ክኸስስ ዋላ እቲ ወዲ ምሳይ? በዓል ቤትኪ ድሕር ንስኺ ውዒልኪ ኮይኑ በዓል ቤትኪ ይኸሶ ንዕኡ። ንሱ ድሕር ዘይወዓሎ ድሕር ጭብጢ ድሕር ዘይብሉ ከኣ እትኸሶ ንዕኡ። ጸሊም መሃንድስ። ሕጂ ክልቲኦም ከተኻይስ። እንድሕር እቲ ቪድዮ ሰሚዕኻዮ እኳ ኢደይ ከባላሽው ኣይደልን እየ ኢሉ እቲ ቪድዮ ድሕር ሰሚዕኻዮ ማለት ካብቲ ቪድዮ ሰሚዕኻ ትዛረብ ተፈተንካ ጽቡቅ። እንታይ ንሱ እኮ በዓል ቤት ክድሕር ከምኡ ኢሉ፣ ኦኬ፣ ክሱሱን እቲ ኸኣ ንባዕሉ ተበደለ እንታይ ይብለኩ ኣሎ መሲልኪ? ጽናሕ ሰምኒ ወይ ከረዳእ ኣነ። እንታይ ይብለክ ኣሎ መሲልኪ? እቲ ናይጀርያ ሲ እቲ ጎረቤትና ዝበልክዮ፣ እቲ ጎረቤትኩም ሲ ንጹህ ሰብ እንድሕር ኮይኑ ስለምንታይ ንባርቾ ዘይከሰሶ? ንጹሃት እንድሕር ኮይንኩም ክልቴኹም፣ እሱ በዓል ሓዳሪ ኣቦ ቆልዑ እዩ ምሽልክና። ንሱ ሲ ስለምንታይ ዘይከሰሶ? ሽመይ ኣጥፊእኒ ብኸምዚ ኣነ በዓል ኪዳነ ኢሉስ ንምንታይ ንሰብኣይኪ ዘይከሰሶ? እቲ ጎረቤትኩም እቲ ቪድዮታት ከርእይዎ ድዩ? ኣብ ሶሻል ሚድያ ከም ተዘርጋሕኩም ከርእይዎ ዶ? ሰበይቱ ናቱ ከርእያቶ ዶ ዝብል ሕቶ ከዓ እዚ ከዓ ናተይ እዩ። ንባዕሉ እኳ ደንጊፁ እዩ እዚ ወዲ፣ ንባዕሉ ደንጊፁ እዩ። ተረዲእኪ? እቲ መሓዛይ እንድሕር ርኢኺ ኣብቲ ቪድዮ ድንግርግርግርግር እዩ ዝብል ነይሩ። ከም ኣጋጢምኒ ይዕልሎ እየ ፀኒሐ። እቲ ወዲ ከዓ ሃንደበት ኮይንዎ ኩሉ ነገር። እዳዕለልኮስ ንብዙሕ ሰዓት ኢና ጠጠው ኢልና ነርና ኣብቲ ቦታ። ፖሊስ ከዓ እስካብ ዝኾነ ነገር ዘይገበርኪ ዘይረኣየ ዝኾነ ገበን ኢሉ ክወስደካ ኣይክእልን እዩ። ተረዲኩም ክኸውን። እወ፣ ተረዲእና፣ ሓሳብኩም ተረዲእና። ንብረተይ ነታ ትግርኛ ዝበሃሉ ዓሌት እየ ዝፈቕደላ ኣነ እታ ንብረተይ ማለት እዩ። እቶም ትግርኛ ንዓይ እሳቶም እዮም። ከም በርበረ፣ ከም፣ ዋ፣ ኣታ ገለ መቐረት ኣለዎ ናይ ትግርኛ። ናይ ብሓቂ። ምኽንያቱ ናይ ትግርኛ ጥራሕ እየ ኣነ ጥዒመ፣ ኣይጠዓምኩን ናይ ካሊእ ክጥዕምም ኣይደልን። በዘሎ ኣነ ብጀካ ትግርኛ ካሊእ ነብሰይ ክትንክፍ ኣይደልን እየ እምበር ሕቡሸ። ናይጀርያ፣ እቶም ናይጀርያ ስቕ ኢሎም ዘይኮኑ ንዓይ ዝሓቱኒ። ከመይ ዘሎ ዝመስሉ ጀንትል ዝኾኑ ናይጀርያ እዮም ንዓይ ዝሓቱኒ። ስሬስ ክሓቱ እንተኾይኖም ቢዩቲፉል ሌዲ ገለ እዮም ዝብሉኒ። ከምዚ እንትን ከይመስለኩም እግዚኣብሔርን። ቀደም ምኸድኩ ነይሩ ናብ ናይጀርያ ናብ ናይ ጻዕዳን። ግን ኣነ ክብረይ፣ ከምዚ ንብረተይ ነታ ትግርኛ ዝበሃሉ ዓሌት እየ ዝፈቕደላ ኣነ እታ ንብረተይ ማለት እዩ። እቶም ትግርኛ ንዓይ እሳቶም እዮም። ከም በርበረ፣ ከም፣ ዋ፣ ኣታ ገለ መቐረት ኣለዎ ናይ ትግርኛ። ናይ ብሓቂ። ምኽንያቱ ናይ ትግርኛ ጥራሕ እየ ኣነ ጥዒመ፣ ኣይጠዓምኩን ናይ ካሊእ ክጥዕምም ኣይደልን። ክቐምሶም ኣይደልን እየ ኣነ። ምሳኻትም እናተደረቕኩ ይሕሸኒ ሕቡሸይ። ዎ! ኣብ ፓሪስ ሲ ሓደ ጸሊም እዩ ንምዝዋር እዩ መጺኡ። ናይጀርያዊ እዩ። ምስ ፋሚሊ፣ ምስ ሓፍተይ ከይደ ማለት ንፓሪስ። ሕጂ እናተመለስና ንገዛና ኢና። ኣብ ዝኾነ እንዳ እዞም ቻይናውያን ኣቲና ምግቢ ቤት ማለት እዩ። ንሓር እሱ ኣብኡ ኮፍ ኢሉ እዩ ጸኒሕና። ትፈልጡ፣ ሕጂ ኣነ ኬፍ ሂበዮ። በቃ ፈትዩኒ፣ ኣበይ ኢኽን ገለ ኢትዮጵያውያን ኢና ገለ ኢልናዮ ማለት እዩ። ኦ፣ ሓደ ኢና ገለ ኢሉ፣ ደሓር ክኸይድ ከሎ፣ እግዚኣብሔር ዳርጋ ክንደይ ነይሩ መሲልኩም? ባዕልና ዝኣዘዝናዮ ኢና ኩሉ። ሓሲቡ 150 ገለ ነይሩ እቲ ገንዘብ። 150 መን ይኸፍለልካ? ከፊልዎ ከይዱ። ሰንቢድና ከፊለልክና ኣለኹ ቻው ኢልና ማለት እዩ። ሕጂ ቴሌፎን ክሃብኒ ኢልኒ ሂበዮ። ጋቢዝኒ እንዲ ሂበዮ። ንሓታ ኢሉኒ፣ ዝደለኹዮ ክገብረልኪ ግን ምሳይ ሕደሪ ኢሉኒ። ኣነ ኸዓ ኖ ኣይገብሮን እየ ኢለዮ። ምሳይ ሕደሪ ገንዘብ ሕጂ ነተን ሓደ ሓደ ሕጂ ገንዘብ ዝደለያ ይኸዳ። እንታይ ንሓበሻ እኳ ብነፃ ሂበ ኣለኹ ኢለን ይግበራ ይኸዳ። ናይ ብሓቂ ይብለኩም ዘለኹ። ኣነ ግን እዛ ንብረተይ ብጀካ ሓበሻ ካሊእ ክገብራ ኣይደልን እየ። በቃ ኣነ ሓበሻ እየ ዝፈቱ። እዚ ናተይ ተፈጥሮ እዩ። ሓበሻ እየ ዝፈቱ። በቃ ካሊእ ዓሌት ከምዚ ዝቐትለኒ እዩ ዝመስለኒ ናይ ብሓቂ። ከምዚ